ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ናብቲ ዛንታ ቅድሚ ምባለይ ግን ኣብዚ ቻናል ንለቆም ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ነዚ ዛንታ ላይክ ብምግባር ናብ ኩሉ ሰብ ንኽበጽሕ ግበርዎ። ናብቲ ዛንታ ከብለኩም ሰናይ ምክትታል። እቲ እዋን ክረምቲ ብምንባሩ ዝበዝሕ ኣብ ከተማ ዝነብር ናይ ገጠር ክፋል ማሕበረሰብ ናይ ቀጻሊ ዓመት ቀለቡ ንምርካብ ንኽሓርስ ናብ ናይ ወለዱ ዓዲ እናኸደ ክሓርስ ይጅምር። ደቂ ተባዕትዮ ብማሕረስ፣ ደቂ ኣንስትዮ ኸዓ ብምጉልጓል፣ እኽለ ማይ ብምቕራብ፣ ኮታስ ኩሎም ነናቶም ስራሕ ሒዞም ነቲ ናይ ዓመት ቀለቦም ንምርካብ ላዕልን ታሕትን ጸሓይን ቁርን እናተጻወሩ ንምስራሕ ካብ ከተማ ናብ ገጠር ይኣትዉ። ሜሮን ግና ኩሉ ሰብ ክረምቲ ኮይኑ ኢሉ ናብ ገጠር እንትመጽእ፣ ንሳ ኸዓ ኣብ እዋን ክረምቲ ናብ ከተማ ኸደት። ሜሮን ዝበዝሕ ግዜኣ ዳርጋ ምስ ሰባት ተጻራሪ ዝኾነ ኣተሓሳስባ እዩ ዘለዋ። እቲ ሓደ ሕጉስ ኮይኑ እንትስሕቕ፣ ንሳ ግን ተኪዛ ትረአ። ካልኦት ሓዚኖም ተኪዞም እናሃለዉ፣ ንሳ ሕጉስቲ ትኸውን። ጽቡቕ ኣላ እንተበልካያ፣ ጽቡቕ የላን። ሜሮን ተቐያይሪ ዝኾነ ዓይነት ጸባይ ዘለዋ፣ ደሓን እያ ኢልካ እንተዕለልካያ፣ ኣብ ሕማቕ ኩነታት ትርከብ። ኮታስ ምንም መትሓዚ ዘይብላ፣ ጸባያ ዘይትፍለጥ እያ። በዚ ዓይነት ጸባይ እውን ከዓ ምስ ሰባት ፍጹም ኣይትረዳዳእን። ሜሮን ብመልክዓ ምልክዕቲ እያ። ሰውነታ እውን ጽቡቕ ቅርጺ ዘለዋ፣ ንዓይኒ ሰባት ዝስሕብ ዓይነት ቅርጺ ሰውነት እዩ ዘለዋ። ጸጉራ ንባዕሉ ክሳብ መዓንጣኣ ዝወረደ እዩ። እዝን እዝን ኢልካ ንምግላጽ ዝበዝሑ ብዙሓት ጽቡቓት ነገራት ኣለውዋ። ግና ኸዓ እንታይ ይኹን ጸባይ ዝበሃል ነገር ዘይዓደላ ኮይኑ፣ እዚ ምስ ሰባት ዘይምርድዳእ ባህርያታ ምስ ወለዳ እውን ከምኡ እያ። እንተለእኽዋ ኩሪ ኩሪ እያ ትብል። በዚ ጸባያ ኸዓ ወለዳ ኣብ ክንዲ ንዓኣ ምልኣኽ ባዕሎም ክሰርሕዎ እዮም ዝመርጹ። ምኽንያቱ ክትኩሪ እንከላ ገጻ እዩ ዝጸፍዐካ። ክረምቲ እትው እንትብል ሜሮን ኣብ ከተማ ናብ እትርከብ ሓትነኣ ኸደት። ሓትነኣ ናብኣ ኸይዳ እናተምሃረት ንኽትሰርሕ ብዙሕ ግዜ እያ ተዛሪባታ። ደኺማ ረብሪባ እያ። ሜሮን ግን ተጸብያ ተጸብያ ኣብ እዋን ክረምቲ ክኸይድ እየ ኢላ ናብ ሓትነኣ መንገዲ ገበረት። በቲ ዝነበራ ጸባይ ምስ ብዙሓት ናይ ምርድዳእ ጸገም ዋላ እኳ እንተነበራ፣ ምስ ሓትነኣ ግና ብፍሉይ እየን ዝቀራረባን ዝሰማማዓን ነይረን። ሓትነኣ ንኹሉ ጸባይ ሜሮን ስለ ትፈልጥ ብጣዕሚ እያ እትዕገስ። ክበዝሕ እንከሎ ዓቃልን ጸዋርን እያ ሓትኖ ሜሮን። ሜሮን እውን ዕድለኛ ኮይና እምበር ካሊእ እንተዝኸውን ኣብ ሳልሳይ መዓልቲ ሰጒጉ ናብ ዓዳ ከውጽኣ እዩ ነይሩ። ሓትነኣ ወርሓዊ ክፍሊት እናኸፈለትላ ኸዓ ናይ ኮሌጅ ትምህርቲ ብኮምፒተር ሳይንስ ክትመሃር ጀመረት። ትመሃር ዝነበረት ምሸታዊ ብምንባሩ ቀትሪ ቀትሪ ኸዓ ኣብ ናይ ሓትነኣ ሬስቶራንት መሳሳይት ኮይና እናሰርሐት ትውዕል። ወየ ደኣ እቲ ገዛ ናይ ሓትነኣ ኮይኑ ክትሰርሕን ክትለምድን ደልያ እምበር፣ ጸባያስ ኣሽንኳይ ንመሳሰይት ንዋርድያ እውን ኣይጥዑምን ነይሩ። ግና ሓትነኣ ምስ ሰባት ናይ ምርድዳእ ዓቕማ ክተልዕል ኢላ ብዙሕ እናጠንቀቐት እያ እተስርሓ። ጸባይ ወዲ ሰብ ግና ብቐሊሉ ዝቕየር ነገር ኣይኮነን። ሓደ ሰብ ካብ ዝነበሮ ንምቕያር ብዙሕ ግዜ እዩ ዝወስደሉ። ሜሮን እውን ከምኡ ብቐሊሉ ክትቅየር ኣይትኽእልን። ብፍላይ ከኣ ናይቲ ከተማ ባህርያት ተሓዋዊስዋ ናብ ዘይምርድዳእ ካሊእ ተወሲኹ ዓብዪ ጸገም ኮነ። ኣብ ትመሃረሉ ኮሌጅ ብዙሓት ዝዓይነቶም ተምሃሮ እዮም ዘለዉ። ገሊኦም ብጣዕሚ ደቂ ሃፋትም፣ ገሊኦም ብጣዕሚ ደቂ ድኻ፣ ገሊኦም ሓፋራት፣ ገሊኦም ስድታት። ኮታስ እቲ ኮሌጅ ብዙሕ ዝዓይነቶም ተምሃሮ ኣብ ውሽጡ ሓቒፉ እዩ ዝጓዓዝ። ሜሮን እውን ብሰንኪ ሓትነኣ ጓል ሃፍታም እያ እትመስል። ምስቲ ዘለዋ ምዕሩይ ቁመናን መልክዕን ጽቡቓት ክዳውንቲ እንትትውስኸሎም ኣብ ልዕሊ ዝነበራ መልክዕ መልክዕ፣ ኣብ ዝነበራ ጽባቐ ጽባቐ ይውስኸላ እሞ ናይ ኩሉ ሰብ ዓይኒ ናብኣ ይኸውን። ብፍላይ ከዓ ደቂ ተባዕትዮ ናብኣ ንኽቐርቡ ብጣዕሚ ይደልዩ እሞ ብዙሕ ይምኩሩ። ሜሮን ግና ብቐሊሉ እትድፈር ዓይነት ጓል ኣይነበረትን። ማንም ሰብ ሪኡ ንኽቐርባ ዝደፍር ዓይነት ጓል ኣይኮነትን። ዕድል ቀኒዑካ ቀሪብካ ዋላ እንትተዕልላ ዘለዋ ተለዋዋጢ ጸባይ ጸሊእኻያ ኢኻ እትርሕቕ። መብዛሕትኦም ምስኣ ዝመሓሩ ደቂ ተባዕትዮ ኣብ ሓጺር ግዜ ውሽጢ ብናይ ሜሮን ፍቕሪ ተጸሚዶም ንኽቐርብዋ ይፍትኑ። እንተ ሜሮን ግና ከተማ ካብ ትኣቱ መሊሳ ካሊእ ዓይነት ባህርያት ወሲኻያ። ንሱ ኸዓ ንሰባት ምንዓቕ እዩ። ማለት ኣለኒ ኢላ ዘይኮነስ ሰብ ትንዕቕስ ነቲ ትቐርቦ ሰብ እንድሕር ዘይትፈትዎ ንኽትቀርቦ ኣይትፈቱን። እንተቐሪብዋ እውን በብመዓልቱ ገጽ እናኸልአቶ ንኽትረሕቆ ትገብር። ዳርጋ ብሓይሊ ብዝበሃል መልክዑ ነቲ ዝጀመረቶ ትምህርቲ ቀዳማይ ዓመት ኣጠናቀቐት። ነቲ ኣብ ናይ ሓትናኣ ዝጀመረቶ ስራሕ እውን ንሓትናኣ ክትብል እናኸኣለት ትሰርሕ። ክረምቲ ኮይኑ ትምህርቲ ምስ ተዓጸወ ናብ ዓዳ ኸይዳ ወለዳ ክትሕግዝ ኣይደለየትን። ክፈጥራ እንከሎ ብዙሕ ብስራሕ ምድካም ኣይትፈቱን። ካብ ቁልዕነታ ሒዛቶ ዝዓበየት ስለ ዝኾነ ምስ ዓበየት ንኽትቀይሮ ብጣዕሚ ኸበዳ። ወለዳ እውን ብዙሕ ኣይተጸዓንዋን። ምኽንያቱ ዝሕግዝዎም ካልኦት ውላድ ስለ ዝነበሮም ንሜሮን ሸለል ይብልዋ። እተን ናይ ክረምቲ ግዜ ሓሊፈን ካልኣይ ዓመት ትምህርታ ጀመረት። ኣብ ትምህርታ ኣብ ዝእቶ ዝበሃል ውፅኢት ኣይተመስግብን። ካብ ጀመረቶ ንኽትውድኦ ግና ትቕጽል። ኣብ መንጎ ትምህርታ እውን ከዓ ምስ ሓደ ስምዖን ዝተባሃለ መማህርታ ምቅርራብ ትጅምር። መጀመርታ መቀራረቢኦም ምኽንያት ባዕሎም ኣይኮኑን ነይሮም። ኣብቲ ኮሌጅ ሓደ መምህር ኣሳይመንት ኣዳለወ እሞ ንኹሎም ተምሃሮ ከክልተ መደቦም፣ ንሜሮንን ስምዖንን ከዓ ብሓደ ይምድቦም እሞ ብደገ እናተራኸቡ ነቲ ኣሳይመንት ንምስራሕ ይጽዕሩ። ኣብዚ መንጎ እዚ ሓደ ሓሊፉ ነቲ ኣሳይመንት ንምስራሕ ተቋጺሮም እናሃለዉ ንዕኡ ገዲፎም ብዛዕባ ሓደ ሓደ እናዕለሉ ተጻዊቶም ይፈላለዩ። መጀመርታ ከባቢ ንስምዖን ናይ ሜሮን ኩነታት ብዙሕ ክርድኦ ኣይከኣለን ነይሩ። ምኽንያቱ ከዓ ኣብቲ ሓደ መዓልቲ ጽቡቕ እንተዋግኡ ኣብ ቀጻሊ መዓልቲ ከዓ ስቕታ ተብዝሕ ትኸውን። ሓደ መዓልቲ ቀላዲት፣ ሰሓቒት፣ ጽቡቕ ነገር ተዕልል፣ ኣብ ካሊእ መዓልቲ ከዓ ገዲፋቶ ትኸይድ። በዚ ነገር እዚ ዝተደናገረ ስምዖን ንዝተወሰነ መዓልቲ ተናዲዱ ዋላ እኳ እንተነበረ፣ ድሓር ግን ብደንቢ እናቀረባ እንትኸይድ ነቲ ጸባያ እናለመዶን እናኸኣሎን ከደ። ብኸምኡ ኩነታት ከዓ ነቲ ኣሳይመንት ወዲኦም ነቲ መምህር ኣረከብዎ። ድሕሪ ኣሳይመንት ርክብ ሜሮንን ስምዖንን ኣይተቋረጸን ነይሩ። ኣብቲ ኮሌጅ ብሓደ ኮፍ ይብሉ፣ ብሓደ ይዘሩ። እዚ ኩሉ እንትኸውን ግና ጸባያ ተቐይሩ ዘይኮነስ ስምዖን ንጸባያ ተግባራታን እናተዓገሰ እዩ። ሕማቕ ነገር ዋላ እንተገበረቶ ይዕገሳ። ዝዕገሳ ግና ንጽድቂ ኢሉ ኣይኮነን ነይሩ። ንኽዕገሳ ዘገደዶ ነገር ነይርዎ። ንጸባያ ንኽኽእል ዘተባብዖ ሓይሊ ነይርዎ። እዚ ሓይሊ እዚ ልቡ እዩ ነይሩ። ስምዖን ንሜሮን ናይ ፍቕሪ ስምዒት ኣለዎ። ብዙሕ ግዜ ብፍቕሩ እርግጸኛ ንምዃን ብዙሕ ሞኪሩ፣ ንባዕሉ እርግጸኛ ድማ ኮይኑ እዩ። ናይዚ ምስክር ንኹሉ ነገር ሜሮን ክኢሉ ተዓጊሱ ምስኣ ኣብ ቀረባኣ ምዃን ዓብዪ ናይ መረጋገጺ ነጥቢ ይኾኖ። ስምዖን ሜሮን ብዛዕባኡ እንታይ ትሓስብ ምንም ዝፈልጦ ነገር የብሉን። ብስሩ እውን ተፍቅር ድያኸ ኢሉ ዝሓስበሉ ኣጋጣሚ እውን ኣሎ። እዚ ዝበለሉ ምኽንያት ኩሉ ግዜ እንትዕዘባ ንደቂ ተባዕትዮ ካብ ዙርያኣ ምስ ኣርሓቐት እያ። ብሓደ ወገኑ ከዓ ብዙሓት ክቐርብዋ ዘይከኣሉ ንሱ ምቕራቡ ተፍቅረኒ እያ ኢሉ ይሓስብ። ስምዖን ብሃፍቲ ብዙሕ ኣይሕመን። ኣቦኡ ናይ ፈርኒቸር መሸጢ ስለ ዘለዎ ኣታዊኦም ኣመና ልዑል እዩ። ገዝኦም እውን ብፍሉይ ዲዛይን ዝተሰርሐ ምዕሩግ መንበሪ እዩ ዘለዎም። ኣከዳድንኡን ቁመንኡን ሪኣ ንዓይ ዘይትብሎ ጓል ሄዋን ኣይነበረትን። ስምዖን ማለት ጓል ንፍቕሪ ኣይተሓተተን ዝብል ኣበሃህላ በቲኹ። ብዙሓት ኣዋልድ ንፍቕሪ ሓቲተንኦ ዝዓበየ ወዲ ተባዕታይ እዩ። ናይ ኣቦኡ ናይ ፈርኒቸር መሸጢ እናረኣየ ኸኣ ንትምህርቲ ብዙሕ ኣድህቦ የብሉን። ምኽንያቱ ሓደ ሓው ወጻዒ እዩ። ንሱ ኸኣ ገንዘብ ካብኦም ኣይደልን። በዚ ዝተለዓለ ኸኣ እቲ እንዳ ፈርኒቸር ናይ ቀጻሊ ናቱ ገይሩ ብምሕሳብ ንትምህርቲ ትኹረት እንከይሃበ ይመሃር። ብዙሕ ግዜ ንፍቕሪ ተለሚኑ ኣብዩ። ክንደይ ሓፋትም ጠይቐንኦ ኣቕቢጹ። ግና ንሜሮን ኣፍቀራ። ኣይ ፍቕሪ! መቸም ፍቕሪ ከይተሓሰበ በጋጣሚ ዝፍጠር ስምዒት እንድዩ። መብዛሕትኡ ግዜ ኸኣ ናብ ዘይገመትካዮ ወሲዱ የቕምጠካ። ሜሮን ብስምኦን ትግረምን ትድነቕን እያ። ምኽንያቱ ብዙሓት ሰባት ናብ ህይወታ መጺኦም ቀልጢፎም ወጺኦም እዮም። ስምኦን ግና ቀልጢፉ ክወጽእ ኣይከኣለን። ዝወጽእ እውን ኣይመስልን። ጸባያ ጠፊእዎ ኣይኮነን። ሰባት ንምንታይ ይርሕቅዋ እውን ከይተረድኣ ተሪፉ ኣይኮነን። ግና ኸኣ ንምቕያሩ ግዜ ወሰደላ። እቲ ጸገም ናታዩ። ንምቕያር ኣይትጽዕርን። ብተደጋጋሚ ኣብ ሓደ ናይ ጥፍኣት ዓንኬል ትዘውር። በዚ ኸኣ ብዙሓት ክትከስቦም ዝግብኣ ነገራት ከሲራቶም እያ። ንዝነበራ ጸባይ ትዕገሳ ትመኽራ ዝነበረት ሓንቲ ሓትነኣ እያ። ንሓትነኣ ኸኣ ብጣዕሚ እያ ትፈትዋ። ምስ ስምኦን ምስ ተላለየት ከኣ ስምኦን ንዘለዋ ጸባይ እናኸኣለ ኩሉ ነገር ብትዕግስቲ እናሓለፈ ምንም ገጽ ከይከልኣ ከምኣ ምሕዝነት ምፍጣሩ ብጣዕሚ ይገርማ። እሞ ኸኣ ምስቲ ዘለዎ ተደላይነት ንኻልኦት ገዲፉ ምስኣ ምዛሩ ንዓኣ ዝኾነ ዓይነት ስምዒት ከም ዘለዎ ይስምዓ። እዚ ክስምዓ ዝኸኣለ ንሳ ብዝገብረላ ክንክን ከምቶም ካልኦት ከይረሓቓ ምስኣ ብምቕጻሉ ዝኾነ ዓይነት ስምዒት ንዕኡ ይስምዓ። እቲ ስምዒት ቅድሚ ሕዚ ተሰሚዕዋ ዘይፈልጥ ስምዒት ብምዃኑ ተደራበሸት። ብዝተኸኣላ መጠን ነቲ ሕማቕ ጸባያ ንስምኦን ከይተርኢ ትጥንቀቕ። ድሕሪ እቲ ስምዒት ምስምዑ ኸኣ ዘለዋ ጸባይ ንምስትኽኻል ለይትን ቀትርን ትጽዕር። ንሓትነኣ ምኽርታት ትጥይቓ። ሓትነኣ ብዝሃበታ መልሲ ኸኣ ክተተግብር ትጽዕር። ብኸምዚ እናሞከረት ከኣ ካልኣይ ዓመት ትምህርታ ወዲኣ ሳልሳይን ናይ መወዳእታን ዓመት ትምህርታ ምምሃር ቀጸለት። ስምኦን ንሜሮን ዝነበሮ ፍቕሪ እናበርትዖ ምስ ከደ ዝበለት ትበል ኢሉ ዝስምዖ ስምዒት ንኽገልጸላ ወሰነ። መዓልትን ሰዓትን ወሲኑ ኸኣ ናብ ሓደ ሆቴል ቆጸራ እሞ ድሕሪ ዝተወሰነ ናይ ጸወታ ወግዒ ናብቲ ቁም ነገር ኣትዩ ኩሉ ዝስምዖ ስምዒት ዘርዚሩ ንሜሮን ነገራ። ሜሮን እንታይ ኢላ ከም እትምለሰሉ ጨነቓ። እቲ ኣብ ውሽጣ ዝነበረ ስምዒት ደፋፊኡ ኸኣ እሺ ንኽትብል ይነግራ። ንሳ ግን ክትርድኦ ስለ ዘይከኣለት ሓሲበ ክነግረካ ዝብል መልሲ ሃበቶ። ስምኦን ተስፋ ሒዙ ሎሚ ነጊራትኒ ጽባሕ ክትነግረኒ እናበለ ሰሙን ተጸበያ። ድሕሪ ሰሙን ሜሮን ብደንቢ ሓሰበትሉ እሞ ንናይ ፍቕሪ ሕቶኡ ኣወንታዊ መልሲ ሂባ ፍቕሪ ዝበሃል ነገር ጀመሩ። ሜሮን ምስኡ ብዕሊ ፍቕሪ ምስ ጀመረት ጸባያ እናመሓየሸት ንኽትቅየር እናጸዓረት ከደት። ምኽንያቱ ኸኣ ንስምኦን እውን ከምቶም ካልኦት ክትከስሮ ስለ ዘይትደሊ። ኣይ ፍቕሪ፣ መቸም ፍቕሪ ሓያል ነገር እዩ። እንተፍቂርካ ዝኾነ ይኹን ነገር ንምፍጻም ድልው ኢኻ። ሜሮን እውን እዚ ኩሉ ዓመት ጸኒሓ ምስ ኣፍቀረት ጸባያ ክትቅይር ትጽዕር ኣላ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ላይክ ግበርዎ። ኣብዚ ዛንታ ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።